ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ኣብ ዝመጽእ ዘሎ ቀውዒ ኣብ ሽወደን ሕጽረት ናውቲ ሕክምና ከም ዘየለ መንግስቲ ሓቢሩ። ገዛውቲ ብምስባር ዝግበር ስርቅን ዘረፋን እንዳዓበየ ምምጽኡ ተሓቢሩ። ሰላም ንዓኹም ይኹን ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክሰምዑ ጸኒሕኩም። ንሎሚ ዓርቢ 31 ሓምለ 2020 ዘዳለናዮ ዜና ናባኹም ከብሎ እየ። ገለ ካብ ኣርእስታቱ ክሰምዑ ጸኒሕኩም፣ ናብ ዝርዝራቱ ከብለኩም እየ። ሰናይ ምክትታል። ኣብ ሽወደን ኣብዚ ዝመጽእ ዘሎ ቀውዒ ወይ ከዓ ሆስት ንለበዳ ኮሮና ይኹን ካልእ ዘይተሓስበ ተመሓላለፍቲ ሕማማት ንምክልኻልን ምዕጋትን ዘኽእል እኹል ምድላው ዝበቅዕ መሳርሕን ካልእ ሕክምናዊ ድልውነትን ዘሻቕል ከም ዘየለ መንግስቲ ሓቢሩ ኣሎ። ብደረጃ ዞባታትን ንኣሽቱ ምምሕዳራትን ከምኡ ኢሉ ብደረጃ ሃገር እኹል ምድላው ተገይሩ ከም ዘሎ ዝገለጸ መንግስቲ፣ ከምቲ ኣብ ካልኦት ሃገራት ዝረኣዩ ዘለዉ ዳግመ ምልባዕ ለበዳ ኮሮና ኣብ ሽወደን እንተተራእዩ እኹል ምቅርራብን ቅድመ ምድላውን ተገይሩ ከም ዘሎ እቲ መግለጺ ሓቢሩ ኣሎ። ከም ዝፍለጥ ብሰንኪ ብደረጃ ሃገር ማእከላይ መኽዘን ብዘይምጽንሑ ኣብ ምኽሳት ለበዳ ኮሮና ዓቢ ሕጽረት መከላኸሊ ናውቲ ሕክምና ከም ዝተራእየ ይዝከር። መንበሪ ገዛውቲ ብምስባር ዝግበር ስርቅን ዘረፋን ካብ ወርሒ ሚያዝያ እዚ ዓመት ብዝተዓጻጸፈ መንገዲ ምርኣዩ ዘተሓሳስብ ኮይኑ ከም ዘሎ ጸብጻባት ፖሊስ ኣኽበርቲ ሕግን ሽወደን ሓቢሮም። ብመሰረት እቲ ሓበሬታ እዚ ዝዓይነቱ ገበን እንዳዓበየ ምምጽኡ ሻቕሎትን ስግኣትን ዜጋታት እንዳማዕበለ ከም ዝኸደን መንግስትን ሰልፍታት ፖለቲካን ሽወደን በዚ ዓይነት ገበን ንዝተታሕዙን ንዝሕተቱን ጥርጡራትን ገበነኛታትን ዝወሃብ መቕጻዕቲ ከተርር ዘኽእል ምቕያር ሕጊ ክትግበር ተደጋጋሚ ምሕጽንታ እኳ እንተቕረበት ዛጊት ክትግበር ከም ዘይከኣለ ክፍለጥ ተኻኢሉ። በዚ መሰረት ሰልፊ ሞደራት ሽወደን እዚ ብዙሓት ዝድግፍዎ ምቕያር ሕጊ መንግስቲ ኣብ እዋን ንምትግባር ዘኽእል ስራሕ ብዘይምስርሑ ናብ ቤት ምኽሪ ሕገ መንግስቲ ሃገር ኣንጻር ሚኒስትሪ ፍትሒ ጥርዓንን ኣቕሪቡ ከም ዘሎ ክፍለጥ ተኻኢሉ ኣሎ። ክብደት ነብስን ምውሳኽ ስብሒ ኣብ ኣካላት ዘለዎም ሰባት ዝዓበየ ቁጽሪ ናይቶም ብለበዳ ቫይረስ ኮሮና ዝተጠቕዑ ሰባት ከም ዝኾኑ ንኩነታትን ጉዳያትን ዓይነት ሰባትን ሕክምናዊ ስታስቲክስን ብምጥቃስ ተመራመርቲ ኣብ ክፍላት ግዝኣት ሉዚንያ ሕቡራት መንግስታት ኣሜሪካ ዝርከብ ማእከል ምርምር ባዮሜዲካል ፐንጊቶን ዝወፀ ሓበሬታ ብምጥቃስ ኣገልግሎት ዜና ተተ ሓቢሩ። ብመሰረት እቲ ሓበሬታ ኣብዞም ዝተጠቐሱ ልዕሊ ሚዛን ዝኾኑ ሰባት ኣብ ሰውነት ወዲ ሰብ ንኩነታት ሸውሃትን ምምርቃሕ ንጥረ ነገራትን ዝሕግዝ ለፕቲን ዝተባህለ ሕዋስ ዓቐኑ ስለ ዝበዝሖ ብኡ መጠን ከኣ ለፕቲን ብተመሳሳሊ ንናይ ምክልኻል ሕማማት ሕዋሳት ሰውነትና ስለ ዝእዝዝ ኣብ ከምዚ ዝኣመሰለ ኩነታት ንዘለዉ ሰባት ብቐሊሉ ብሕማምን ረኽስታትን ከም ዝህሰዩ እቲ መጽናዕቲ ሓቢሩ። ስለ ዝኾነ ኸኣ ኣብዚ ሕጂ እዋን ዓለምና ትሳቐየሉ ዘላ ኮቪድ-19 ዝዓበየ ቁጽሪ ጉዳያት ኣብ ከምዚ ዝኣመሰለ ኩነታት ዘለዉ ሰባት ክኾኑ ኣብ ዝኽእሎ ቀንዲ ጠንቂ እዩ ኢሉ። ኣብ ሃገረ የመን ኩናት ሓድሕድ ካብ ዝሳተፉ ዘለዉ ተቐናቐንቲ ወገናት ሓደ ምስ ኣህጉራዊ ተፈላጥነት ዘለዎም መንግስቲ የመን ብምዃን ኣንጻር እቲ ብኢራን ይድገፍ እዩ ዝበሃል ጉጅለ ሆቲ ዝዋጋእ ዘሎ ምስ መንግስቲ የመን ክዘራረብ ከም ዝደልዩ ሓቢሩ። እቲ ብሓድሕድ ኩናት ናብ ፍሽለትን ምምቓልን ዝተሳጥሐት የመን ብሰንኪ ኩናት ውክልና ናይ ደገ ሓይልታትን ከቢድ ሃስያ ከም ዝወረዳ ጸብጻባት ኣረጋጊጾም ኣለዉ። ምስ ኮቪድ-19 ካልእን ተኣሳሲሩ እቲ ሃገር ማእለያ ዘይብሉ ሰብኣዊ ቅልውላው ከም ዝወረዳ ዝተፈላለዩ ጥዕናውን ሰብኣውን ውድባት ዓለም የረጋግጹ። ኩሎም ተቐናቐንቲ ሓይልታት ድሌቶም ናይ ወጻኢ ሓይልታት ኣብ ምምላእን ከም ዝነጥፉ ዝብል ጸብጻባት ብብዝሒ ከም ዘሎ ይንገር። ክቡራት ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጸርቲ ዜናን መዘኻኸርን ናባኹም ከብሎ እየ። ብሰንኪ ኮቪድ-19 ስዒቡ ዝመጽእ ምሃብ ኣገልግሎት ትምህርቲ ኣብ ሽወደን ብምቕጻል ኩለን ላዕለዋይን ማእከላይን ኣብያተ ትምህርትን ዩኒቨርሲታትን ከከም ደረጅኡ ዓቐኑን ዓይነት ትምህርትን ምርኩስ ዝገበረ ኣወሃህባ ናይ ርሕቐትን ብቐረባን ኣወሃህባ ትምህርቲ ክውስና ከም ዝኾና ተፈሊጡ ኣሎ። ኣብ ሃገረ ኣሜሪካ ብሰንኪ ኮቪድ-19 ምኽንያት ብምግባር ፕሬዚደንታዊ ምርጫ እታ ሃገር ክመሓላለፍ ብመራሒ መንግስቲ እታ ሃገር ሓሳብ ምቕራቡ ካብ ሰልፍታት ሪፓብሊክን ዲሞክራትን ዓቢ ቁጥዐን ነቕፌታን ብምልዓል ክሕሰብ ዘይብሉን ተቐባልነት ክህልዎ ዘይብሉን ሓሳብ እዩ ተባሂሉ ኣሎ። ኣብ ሃገረ ኣሜሪካ ምርጫ ኣብ ዝኾነ እዋን ተሰጋጊሩ ከም ዘይፈልጥ ክብሉ ጸብጻባት ኣረጋጊጾም። ኣብ ሃገረ ዚምባብዌ ብሰንኪ ብልሽውናን ሰበ ስልጣንን ስእነት ሰናይ ምሕደራን ዝመበገሲኡ ኣብታ ሃገር ተራእዩ ዘሎ ኩሉ መዳያዊ ቅልውላው ዘበገሶ ቁጥዐ ህዝቢ ናብ ጠቕላላ ሃገራዊ ሽበሮን ህዝባዊ ኣድማን ክኸስት እዩ ዝብል ስግኣት እንዳዓበየ ምምጽኡ ጸብጻባት ኣብ ሃራሬ ኣመልኪቶም። እቲ ብመርበብ ጎጉል ዝውነን ድሕረ ገጽ ዩቲዩብ፣ ኩሎም ሃገረ ዴንማርክ ዝመበቆሎም ሙዚቃውያን ምስ ሙዚቃ ዝተኣሳሰር ፍርያት ካብ ፈነወ ደው ከብሉ ከም ዝወሰነ ሓቢሩ። ምኽንያት ኣብ መንጎ ጎጉልን ዴንማርክን ኣብ ምምርቓሕን ኣከፋፍላ ገንዘብ ብዝምልከት ስምምዕ ስለ ዘይተበጽሐ፣ ክሳብ ሓደ መፍትሒ ዝርከብ ፍርያት ሙዚቃ ዴንማርክ ካብ ዩቲዩብ ክእለይን ሓደሽቲ ካብ ምቕባል ደው ከብልን ተወሲኑ ኣሎ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን፣ ሸለልትነትን ምዝናይን ሓጋዚ ስለ ዘይኮነ፣ ኣተኩሮና ክንሕሉ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀትና ክንሕሉ ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛታት ሓበሬታ እንዳተጠቐምና ከነተግብሮምን ነዘኻኽር። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ኣብ ዩቲዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ፣ ከምኡውን ብገጻት ኢንስታግራም፣ ፌስቡክን ክትከታተሉና ክትስዕቡናን እንዳበልና፣ ብዓቢኡ ኸኣ ኣብ መርበብ ሓበሬታና ተወከሱ። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዘሎ ሶኒ ብሓድሽ ዜና ክሳብ እንራኸብ፣ ሰሰናይ ንዓኹም፣ ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።